ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 20 መጋቢት ዝተዳለወ ዜና ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሀ። ብመጀመርታ ኣርእስታቱ። ላዕለዋይ ልኡኽ ኤርትራ ምስ ፕረዚደንት ሙሴ ቢሂ ዓቢዲን ካልኦት ሰብ መዚ ሶማሊላንድን ርክባት ኣካይዱ። ኣኼባ ኣካየድቲ ስራሕ መደባት ክታበት ተመክሮ ብምልውዋጥ ኣድማዒ ስራሕ ንምስልሳል ድርኺት ከም ዝፈጥር ተገሊጹ። ኣብ ዞባ ዓንሰባ ኣገልግሎት ጥዕና ንምብራኽ ጻዕርታት ይካየድ ኣሎ። ኤርትራ ጎብለል መበል 14 ቻምፒየን ቅድድም ብሽክለታ ኣፍሪቃ ኮይና። መንግስቲ ኡጋንዳ ኣብ ስደተኛታት ንዘጋጠመ ሓደጋ ሞት መርመራ የካይድ ከም ዘሎ ኣፍሊጡ። ኣብ ሰፊሕ ክፋል ኣሜሪካ ዝተኸስተ ሓደጋታት ኣዕለቕለቕ ሰብኣውን ንዋታውን ክሳራታት ኣውሪዱ። ኣብ ልዕሊ ትካላት መፍረ ኣሉሚንየም ኖርወይ መጥቃዕቲ ሳይበር ተፈጺሙ። ዝርዝር ዜና። ኣብ ሶማሊላንድ ናይ ሰለስተ መዓልታት ናይ ስራሕ ምብጻሕ ዝፍጽም ዘሎ ብሚኒስትር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብቲ ቀዳማይ ርክብ ንዝተላዕሉ ዛዕባታት ንምዕማቕ ትማሊ 19 መጋቢት ምስ ፕረዚደንት ሙሴ ቢሂ ዓብዲን ካልኣይ ርክብ ኣካይዱ። ላዕለዋይ ልኡኽ ኤርትራ ብዘይካዚ ምስ ሚኒስትራት ጉዳያት ወጻኢ፣ ውሽጣዊ ጉዳያትን ፋይናንስን ከምኡውን ወከልቲ ህዝብን ዓበይቲ ዓድን ብምርኻብ ኣብ ምዕዛዝ ተጀሚሩ ዘሎ ጽምዶን ምምዕባል ዝምድናታትን ብሰፊሕ ዘትዩ። ኣብቲ ርክብ እቶም ሰብ መዝን ወከልቲ ህዝብን ንልኡኽ ኤርትራ ብዛዕባ ኩነታት ሶማሊላንድ ከምኡውን ዘሎ መደባትን መርገጺታትን ኣብሪሆምሉ። እዚ ከምዚ ኢሉ እንከሎ ፕረዚደንት ሙሴ ቢሂ ብ18 መጋቢት ንኽብሪ ላዕለዋይ ልኡኽ ኤርትራ ናይ ድራር እንግዶት ገይሩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ሶማሊላንድ ናይ ፈለማ ናይ ስራሕ ምብጻሕ ንምፍጻም ሰኑይ 18 መጋቢት እዩ ከም ከተማ ሃርጌሳ ኣትዩ። ኣብቲ ዕለት እቲ ድማ ምስ ፕረዚደንት ሙሴ ቢሂ ዓቢዲ ፈላሚ ርክብ ከም ዘካየደ ይዝከር። ካብ 18 ክሳብ 20 መጋቢት ኣብ ኣስመራ ዝካየድ ዘሎ ዓመታዊ ኣኼባ ኣካየድቲ ስራሕ መደባት ክታበት ሃገራት ደቡብን ምብራቕን ኣፍሪቃ ተመክሮ ብምልውዋጥ ኣድማዒ ስራሕ ንምስልሳል ድርኺት ዝፈጥር ምዃኑ ኤሪና ዝተወከሰቶም ወደብትን ተሳተፍትን ገሊጾም። ኣብ ሚኒስትሪ ጥዕና ሓላፊ ሃገራዊ መደባት ክታበት ኣቶ ቴድሮስ ይሕደጎ፣ መደባት ክታበት ኣብ ዝተፈላለያ ሃገራት ዝተፈላለየ ብድሆታት ከም ዘለዎን ንዕኡ ናይ ምግጣም ሜላታት ከም ዝምዕብልን ብምብራህ፣ ንብዙሓት ሃገራት ዘሳተፍ ርክብ ምውዳብ ዝኽሰቱ ብድሆታት ንምግጣም ዘኽእል ቴክኒካውን ሞያውን ፍልጠት ንኽትቀስም ዘኽእል ዓቢ ኣጋጣሚ ምዃኑ ሓቢሩ። ኤርትራ ኣብ መደባት ክታበት ዘመዝገበቶ ዓወታትን ንዕኡ ዘብቅዕዋ ረቋሒታትን ከተካፍል ዕድል ከም ዝረኸበት ብምጥቃስ ድማ፣ ነቲ ካብ 9 ወርሒ ክሳብ 15 ዓመት ንዝዕድሜን ደቂ ኣንስትዮ ዝወሃብ ክታበት ማህፀን ካንሰር ንምትእትታው ሓንጺጻቶ ንዘላ መደብ ዝሕግዝ ተመክሮ ካልኦት ሃገራት እውን ከም ዝቐሰመት ኣብሪሁ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆዘፊን ናምቦዘ ብወገና፣ ተመክሮታት ናይተን ሃገራት ኣብ ሸፈነ ክታበት በጺሐንኦ ዘለዋ ደረጃን ህሉው ኩነታተንን ስለ ዝፈላለ፣ እቲ ዓመታዊ ርክብ ዘጋጥመን ብድሆታት ንምፍታሕ ዝሕግዝ ሓሳባት ዝረኽባሉ ኣገዳሲ መድረኽ ከም ዝኾነ ገሊጻ። እኹል ንቕሓት ዘይምህላው፣ ግጭታትን ንሱ ዘስዕቦ ምምዝባልን ሰፊሕ ጂኦግራፋዊ ዝርግሐን ብዝሒ ህዝብን እቶም ጎሊሖም ዝረኣዩ ብድሆታት ኣብ ምርግጋጽ ሸፈነ ክታበት ምዃኖም ዝጠቐሰ ኣብ ውድብ ጥዕና ዓለም ሓላፊ መደባት ክታበትን ኣወሃዲ ናይቲ ዓመታዊ ኣኼባን ካብ ዚምባብወ ዝመጸ ዶክተር ፍጹም ዳንኤል፣ ቴክኒካዊ ደገፋት ኣብ ምርካብ ክማልኡ ብዛዕባ ዘለዎም ረቋሒታት ውጽኢታዊ ዝኾነ ዘተ ይካየድ ከም ዘሎ ኣብሪሁ። ናይ ኤርትራ ምርግጋጽ ሸፈነ ክታበት ብቐንዱ ኮም ዘማእከለ ምዃኑ ዘብርሀ መግለጺ ምርኣይና፣ ነቲ ኣብ ሃገርና ዘጋጥመና ብድሆታት ብተመሳሳሊ መንገዲ ክንፈትሕ ዘኽእል ኣገዳሲ ተመክሮ እዩ ዝበለት ኡጋንዳዊት ዶክተር ኣኒት ኬቻት፣ እቲ መደብ ዕላምኡ ብልክዕ ይወቅዕ ከም ዘሎ ሓቢራ። ኣብዚ ክሳብ ሎሚ 20 መጋቢት ዝቕጽል ኣኼባ ኣካየድቲ ስራሕ መደባት ክታበት ሃገራት ምብራቓውን ደቡባውን ኣፍሪቃ፣ ወከልቲ ልዕሊ 20 ሃገራትን 16 መሻርኽቲ ውድባትን ዝርከብዎም ልዕሊ 200 ሰባት ይሳተፉ ኣለዉ። ኣብ ዞባ ዓንሰባ ትካላት ጥዕና ብዓቕምን ትሕዝቶን ሙሉኣት ኮይነን ብቑዕ ኣገልግሎት ንኽህባ ቀጻሊ ጻዕርታት ይካየድ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊ ምክትታል ለበዳዊ ሕማማት ኣቶ ጸጋይ ተኸስተ ገሊጹ። ምሕያል ትካላት ጥዕና ኣብ ምውሓስ ጥዕና ሕብረተሰብ ዓቢ እጃም ዘለዎ ብምዃኑ፣ ቀዳምነት ናይ ቀዳምነታት ተዋሂብዎም ይስራሓሉ ከም ዘሎ፣ ብቕዓተን ንምርግጋጽ ከኣ ቀጻሊ ምክትታል ከም ዝግበረለን እውን ሓቢሩ። ዝወሃብ ኣገልግሎት ብኹሉ መለክዒታት እናማዕበለ ይኸይድ ከም ዘሎ ዝጠቐሰ ኣቶ ጸጋይ፣ ምዕባይ ሸፈነ ክታበት፣ ምጉዳል መጠን ሞት ኣደን ህጻንን፣ ምውሳኽ ቁጽሪ ኣብ ትካላት ጥዕና ዝሓርሳ ኣዴታት፣ ከምኡ እውን ምቁጽጻር ሕማማት ዓሶን ቲቢን ዝተመዝገበ ገስጋስ መርኣያ ምዃኑ ብምብራህ፣ ዘላቕነቱ ንምርግጋጽ ሚኒስትሪ ጥዕና ምስ ኩሎም መሻርኽቱ ኣበርቲዑ ይሰርሕ ከም ዘሎ ኣረዲኡ። ኣቶ ጸጋይ ኣብ መወዳእታ፣ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝምረጽ፣ ሕብረተሰብ ኣብ ምክልኻል ዘድሃበ ኣድማዒ ንጥፈታት ከካይድ ኣዘኻኺሩ። ኣብ ዞባ ዓንሰባ ካብ መደበር ጥዕና ክሳብ ሆስፒታል ዘዝርግሓ 34 ትካላት ጥዕና ኣለዋ። ኤርትራ ጎብለል ናይቲ ካብ 14 ክሳብ 19 መጋቢት ኣብ ከተማ ባህር ዳር ኢትዮጵያ ክካየድ ዝቐነየ መበል 14 ሻምፒዮን ቅድድም ብሽክለታ ኣፍሪቃ ኮይና። ኤርትራ ነዚ ዓቢ ዓወት ዝበቕዐት ሃገራውያን ጋንታታት መንእሰያትን ኤሊትን ናይ ክልቲኡ ጾታ ትማሊ ኣብ ዝተኻየደ ናይ ጽርግያ ውድድር ተዳልዩ ንዝነበረ ኣርባዕተ ወርቂ መዳልያታት ብምሉኡ ብምሕፋሰን እዩ። ኣብዚ ኣብ ናይ መወዳእታ መድረኽ ዝተኻየደ ኣርባዕተ ውድድራት ካብ መንእሰያት ደቂ ኣንስትዮ ደሴት ኪዳነ፣ ካብ ኤሊት ደቂ ኣንስትዮ ሞሳና ደበሳይ፣ ካብ መንእሰያት ደቂ ተባዕትዮ ሄኖክ ምሉእብርሃን፣ ካብ ኤሊት ደቂ ተባዕትዮ ድማ መኽሰብ ደበሳይ ቀዳማይ ብምውጻእ ስሞምን ስም ሃገሮምን ኣድሚቖም። ኣብዚ ናይ ውልቅን ጋንታን ናይ ግዜ ዝተሓናፈጸ ምቅብባል ከምኡውን ናይ ጽርግያ ቅድድም ዘጠቓለለ ውድድር ሃገራዊት ጋንታ ኤርትራ ብሓፈሻ ሸውዓተ ወርቂ መዳልያታት ተሸሊማ። እዚ ድምጺ ሓፋሽ ኤርትራ እዩ። መንግስቲ ኡጋንዳ ኣብ ሃገሩ ተደኲኑ ኣብ ዝርከብ መዓስከራት ስደተኛታት ብፕሮግራም መግቢ ዓለም ዝተዓደለ መግቢ ብዘስዓቦ ምስማም ሰለስተ ሰባት ብሙማቶም እቲ ጉዳይ ምርመራ ይካየደሉ ከም ዘሎ ኣፍሊጡ። በቲ ናይ ምስማም ሓደጋ 262 ኣብ ትካላት ጥዕና ተዓቒቦም ከም ዘለዉ ጸብጻባት ብተወሳኺ ሓቢሮም። ግዳያት እቲ ሓደጋ ናይ ኣፍንጫ መድመይቲ፣ ውጽኣትን ካልእ ምልክታትን ከም ዘርኣዩ ፖሊስ ኡጋንዳ ገሊጾም። ፕሮግራም መግቢ ዓለም ኣብ ዘውጽኦ መግለጺ፣ ዝካየድ ዘሎ መርመራታት ክሳብ ዝዛዘም ዕደላ ናይቲ ንተመዛበልቲ ክቐርብ ዝጸንሐ መግቢ ኣቋሪጽዎ ከም ዘሎ ኣፍሊጡ። ቅምሶ ናይቲ ሓደጋ ኣስዒቡ ዘሎ መግቢ ናብ ማእከላይ ላቦራቶሪ ኡጋንዳ ከምኡውን ኣብ ኬንያን ደቡብ ኣፍሪቃን ዝርከብ ካልእ ማእከላት ጥዕናዊ ምርምራት ከም ተሰደ እዩ ዝግለጽ ዘሎ። ኣብ ኡጋንዳ ኣብ ዝርከብ መዓስከራት ሕቡራት ሃገራት ካብ ደቡብ ሱዳንን ዲሞክራሲያዊት ሪፓብሊክ ኮንጎን ዝተሰዱ ኣማኢት ኣሽሓት ስደተኛታት ተዓቒቦም ከም ዘለዉ ጸብጻባት የረድኡ። ኣብ ሕቡራት መንግስታት ኣሜሪካ ክፍላተ ሃገር ኣየዋ፣ ኔብራስካ፣ ዊስኮንሰን፣ ሚኒሶታን ደቡባዊ ዳኮታን ኣብ ሰፊሕ ከባቢታት ዝተኸስተ ብርቱዕ ዝናብን በረድን ዝዓብለሎ ኩነታት ኣየር ብዘስዓቦ ሓደጋ ዕልቕልቕ ኣብ ህይወትን ንብረትን ክሳራታት ወሪዱ። በቲ ክብረ ወሰን ዝሓዘ መጠን ዕልቕልቕን ሓደጋታቱን ሰለስተ ሰባት ከም ዝሞቱ ክግለጽ እንከሎ፣ ኣብተን ክፍላተ ሃገር ህጹጽ ናይ እዋን ሓደጋ ድንጋገታት ከም እተኣወጀ ማዕከናት ዜና ኣቃሊሐን። ፕረዚደንት ኣሜሪካ ዶናልድ ትራምፕ ምምሕዳሩ ነቲ ተኸሲቱ ዘሎ ባህርያዊ ሓደጋ ምስ ሰብመዝን ኣሃዱታት ምክትታል ሜትሮሎጂን ብምዃን ብጥቡቕ ይከታተሎ ከም ዘሎ ሓቢሩ። እቲ ብርቱዕ ዝናብን በረድን ዝዓብለሎ ኩነታት ኣየር ንመዓልታት ክቕጽል ምዃኑ ዝገለጹ ሰብመዚ ምክትታል ሜትሮሎጂ ኣሜሪካ፣ ዜጋታት ኣብ ምንቅስቓሳቶም ጥንቃቐ ከዘውትሩ ጸዊዖም ኣለዉ። ፈለግ ሚዙሪ ኣብ ሰፊሕ ክፋሉ ልዕሊ ዓቐን ብምምልኡ ክፈስስ ዘሎ ተኽእሎ ልዑል ምዃኑ ዝጠቐሱ ጸብጻባት፣ ተወሳኺ ሓደጋታት ዕልቕልቕ ከየጋጥም የጠንቅቑ ኣለዉ። ኣብ ልዕሊ ትካላት መፍረ ኣሉሚንየም ኖርወይ መጥቃዕቲ ሳይበር ከም እተፈጸመ ማዕከናት ዜና ኣቃሊሐን። ኣብ ልዕሊ 40 ሃገራት ልዕሊ 35,000 ሰራሕተኛታት ዘለዎ ሃይድሮ ዝተባህለ ዓርሞሸሻዊ ኖርወጃዊ ትካል ሓደ ካብቶም በቲ መጥቃዕቲ ሳይበር ብኸቢድ ዝተጸልዉ ትካላት ምዃኑ ተሓቢሩ። ኣፈኛ እቲ ትካል ኣብ ዝሃቦ መግለጺ፣ በቲ ካብ 18 መጋቢት ኣትሒዙ ዝተኻየደ መጥቃዕቲ ሳይበር ናይ ምምካኽን ምምስራሕን ንጥፈታት ከም እተቋረጸ ኣፍሊጡ። ብሰንኪ እቲ መጥቃዕቲ ድማ ፍርያት ኣሉሚንየም ኖርወይ፣ ቀጠርን ብራዚልን ብኸቢድ ስለ ዝተጸልወ፣ ዋጋ ኣሉሚንየም ኣብ ዓለማዊ ዕዳጋ ብኸፊል ክብ ክብል ተኽእሎታት ከም ዘሎ ክኢላታት ቁጠባ ይገልጹ ኣለዉ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ፕረዚደንት ሙሴ ቢሂ ዓቢዲን ካልኦት ሰብ መዚ ሶማሊላንድን ርክባት ኣካይዱ። ኣኼባ ኣካየድቲ ስራሕ መደባት ክታበት ተመክሮ ብምልውዋጥ ኣድማዒ ስራሕ ንምስልሳል ድርኺት ከም ዝፈጥር ተገሊጹ። ኣብ ዞባ ዓንሰባ ኣገልግሎት ጥዕና ንምብራኽ ጻዕርታት ይካየድ ኣሎ። ኤርትራ ጎብለል መበል 14 ሻምፒዮን ቅድድም ብሽክለታ ኣፍሪቃ ኮይና። መንግስቲ ኡጋንዳ ኣብ ስደተኛታት ንዘጋጠመ ሓደጋ ሞት መርመራ የካይድ ከም ዘሎ ኣፍሊጡ። ኣብ ሰፊሕ ክፋል ኣሜሪካ ብዝተኸስተ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ኣብ ልዕሊ ትካላት መፍረ ኣሉሚንየም ኖርወይ መጥቃዕቲ ሳይበር ተፈጺሙ። ዜና ኣብዚ ይፍጸም።